مسجد زلامة تملتت نبرا عواريات معراف عصر سلسته أبوذ العسراء خسر عسران شمنته إذ يغنوا 400 عامة أبيلو أسده تساب زمن النبي سامي إردما مسامتين شمله بدحر الدين نقص كم يصلهم لمن أملاك أحد سماي كم نقدر نيم سألوا الكيس نربع عامة أنقصلهم أملاك نسعر بالماء نداوي تأنقصلهم داوي ودك سيد كله هذا يتقبل المسكت سماي نخم لبيرهم كإلوها مسكر له أملاكتي أتسي وزن بالخاندر داوي نتي من هاني إسرائيل دخلنا إيوسن أخوك إني منطاوي وأنا أقول إسرائيل نسعادهم بالبيت سبق يوحنا استعملوكم نسبة ما أنا من مسلوكم أنا سائكم جاءنا أسأل خبر قال الموتى زي ما نحن سنحري مسألهم بني آتوا حوالنا دكي علية أبرهام من أما كنزلهم نام لهم طفروا إذا قال مدحان زلنا نابي إيوزد تنهاك أتما بيو سالم لنور الموقع من قبل إيو سايفة سوانيتي مسبت بسبت ذنبه وقال نبي أمن تخبطهم كأنه مات فردوا ما لا وآبية وتلالة وضد وبدأ ذكرنا لمنا كالنا
ذكره ودسان قدس مريم أسرع ما نقول ما بركة رديتها بلنا يا غير باركن دبرنا دبر رام قدس الناسي سلام حرتين نقولنا أنا نسحب وقع على تورحتها بلنا فابدا علم زعروف حوارنا بوتانا ديتانا كلهم نسوى كريستيان سواتي ارتنا نمسا موت بلتتوقع من تتوقع هاجر هو ثمن استسمى وارسلنا مزحم اول ما محير مسانا يحاول دمر لنا او نزل السميان السماء تدنبر ربنا
ሰላም ለክለሁ ለናሪ ድንግል ስጋሁን ድንግል እግዚአብሔር ሰላም ለክለሁ ሰሪራን ስርፊ ለራሱ በተሰጋ እግዚአብሔር ሳንዮ በሰይፊ ደስ ይበልኪ ኃጢአትና ሰሬና ኢየሱስ ክርስቶስ መድኃኒነ ተመድና ናታቶም ዝርያ ዘሎ ዓይነት ዘማ ዘሎ አይዛም ብፅዋኔን ከም ዘርጋን እንጂ ድማ ካብ ቅዱስ ወንጌል ጋር ሰሚዕና ክነተግብር ብፀሎት ቅዱሳን ዝበቕዓና ግበረና
ወንጌል ሉቃስ ምዕራፍ 2 ከ40 ክልተ ዝጋዕ ፍጻሜ እቶም ወለዱ ንበዓል ፋሲካ ዓመት ናብ ኢየሩሳሌም ይኸዱ ነበሩ። ኢየሱስ ወዲ 12 ዓመት ምስ ኮነ ከዓ ከም ልማዶም በዓል ከኽብሩ ንኢየሩሳሌም ደየቡ። ነቶም በዓላት ኣዕሊቦም ክምለሱ ከለዉ ኢየሱስ እቲ ህፃን ኣብ ኢየሩሳሌም ተረፈ። ወለዱ ግና ኣይፈለጡን። ምስ መካይዶም ዘሎ መሲሎም መገዲ ሓደ መዓልቲ ተጓዓዙ።
عاب أزمادهم عاب زفتهم كادليو مسانو غا نادليو نبي يرسالم تمرسو أبصر ساي معلد دم بيت مقدس أما غلم ماران تقميتو كسمعوا من حتى من كل رغبوا تم سمعوا زبولو دم بيت مستوعلن من لاشون تقرموا مسرعي ودم قرموا أديو غابل ودي سلام تاينا خمس كبر كنا نو أنا نبغان تشكرنا كدلك أنا بلطو نمنتاي موت دليني بيت كلو خمس كبان دايت فلتني هم بلوم نساتهم كنا نحل في قلل بلو بدان لك مسامر من مثلا كل سلام لبعضنا بنولنا بو نبيوتنا سلام عبنا ناقرنا يرضنا قمونا ناقر أمريكا بصدقم سلام حلولنا أوزاين أوجد نزلو قروا بتناوم بكل سلام أسرقوا أو نبو السلام كل يبقانا أمو سلام قادم عبنا أو زيابير بزيكا لنفضل سلسي بالله تريد كاكبرنا وقراونا بنا قدسم كان سمن سوعنا لنا نفسنا بمنفس قدس قدحين أوانا أبلع البارد كان أب كل إسبغاون موضع دياتا يفرطعنا بعرو تام سنسون فس قدسن كبر مسكانا سنعاد موسى الله قالهم كل سان سلالم على
ክርስቶስ ኢየሱስ ክርስቶስ ምንትርሰሊክ አናባ ኤርሎስ عمت من أي سلام على حلوة حلوة بدأت أقاسم ساليو بنتاليك ساليك أنا بابا سات أبا كيرلوس زهاجر بغبرنا بسماء تعرق بيمان أبو تغمت كم بحديش نهاوان
ሙታን ክፈርድ ብክብሪ ክመጽእ እዩ መንግስቱ መወዳእታ የብሉ ጎይታን መሕወይ ብዝኾነ ካብ ኣብ ሰረፀ መንፈስ ቅዱስ ንኣምን ምስ ኣብን ምስ ወልድን ንሰግደሉን ነመስግኖን ንሱ ኣብ ነቢያት ሓዲሩ ዝተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ሓጢአት ንምስስራይ ብሓንቲ ስጋውን ደሙን ይቀበል ንጹህ ዘይኮነ ግና ይቀበል ሰይጣን ሰራዊትን ኣብ ዝተዳለወ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሓሳባቱ ዝሙትን ካልእን ዘለዎ ኣይቕረብ ኢደይ ካብ ዝጋብሩ ሰዓት ከም ዘንሳኹም ድማ ኣብ ናይ ኩላትኩም ኃጢአት ንጹህ የብድብረትኩም ከይተነሳኹም ናይ ጎይታ መድሓኒና ኢየሱስ ክርስቶስ ስጋን ደምን ተቐረብኩም ኃጢአትኩም ኣብ ርእስኹም ኣነ ካብ ኃጢአትኩም ንጹህ እየ ነዚ ናይ ካንካ ዘቃለለ ወይ ሰሓቐት ተዛረበን ወይ ካብ ክፋታ ውሽጢ ቅድስት ቤተክርስቲያን ዝቆመ እንተሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘቆጥዖ ኣብ ልዕሊ እውን ከም ዘሽካዕለለን ይፍለጥን ይረዳን ኣብ ኩሉ በረኸት መርገም ኣብ ክንዲ ሕድገት ኃጢአት እውን ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባርሰና ስርዓትን ኣብ ሰላም ፍቅርን ክፉሕ ሕሊናን ኪምን በቐልን ስጋው ክትወትን ኣርሐቐለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ዘስመርኻ ቅዱሳን ኣገልግልትኻ ፅበሩን ክፈለንን ካብ ሰማይ ዘወረድካ ምስ ሰማያዊ ምድራዊ ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞናኻ ከም መስግኑን ኩሉ ዝወሓደ ዝገበርካ ንስኻ ኢኻ
حسد عبدان أنصحنا كل قيمتنا كل حسب مقبار الموت كابتن ذكر كبنا أنصحنا نقولنا ومن بساو سلام تان حرنا أنصحنا دلوقت قبرنا بنت سلام سجاهان دمكان كنقبل حبنا نساون موزي بالله سماعي يا ابو تنام يسكو زمسم سم بس قدس كبرن سلطان وزلق على مقدسان عالمان قدوس ديوس كوروز من بس قدس دروسونا قرآن مسغانا صلوت بركوتو مس قدس ابونا رساليكانا بابا سات ابا كيرلوس مس قدس ابونا ابا إلياس مس كلنا حزب كريستيان يقوم ناغرنا يرضا قوم ناغر امريكا بريت زل عالم عالم يحلونا كلهم سواتي اكرام نفس عملت من تتلقى هذا اللي هو من استخدمه ورثنا لكن هاي قدسنا يا اليوم قبر حوالنا ما بلغ الذي بين هابون الله على سلام حياته ودنا توسعنا بالنصر بسلام تعالى عاون قسم بان القلب نقول ما لا كمسعي مرحبا من الأسبرانات الجزائر من جزالو من زكاة أسنزان كمزنا براعي وكم راوي تبارك الجزائر من جزالو
نعدام بارعيهم بأمثالهم كيف تروا تزازهم كيف رس እግዚአብሔር አመንጉስታና ብንወል እንመንፈስ ቅዱስን ክብር ምስጋና ይሁን ለሁሉ ቅዱሳን ዘላለም ዓለም እንተ ውእቱ ወቅዱስ ወዘሊቃነ ጳጳሳት አባ ቄርሎስ كل ساعة قدس بيت كريستيان كأورثودوكس مثل كل إقامة بيت كريستيان سلامها آمين والله نسوكم بسم ما بإذني حيا لا زغن سلامة بزحلة آمين ونحن كنا نزمة نزار نسابك حقنا كل مثل كريستيان سواتي ترى نسامة لتتلقاها قريه وزمن للسماء والسماء آمين كريستوس الله نالي يرسالهم سماوي وقوم كي خطلهم بعيطان بغربان بويلي بميران بمبرهاتي بمقارجة بمصحف من باب وحياتهم نزحل يخل مباركة من تقبل الله وفي سلام لنا محرد تواب زمسانا تاكي بمزل وخل بمرح حنا أبو المبرح مدنقز من بركة مسوان نزار ورقا خلهم تقبل الله نستجنوا سبلنا كلها حقوس نزل ما سبت انت أسرع سبت أمرك نزلوا بمهرين مجزات انت تحذو وأنا محرد كادحنا مرنا يتسنا بها مثل الليل بقديهم ذكرون مزاعدنا كلهم أبسون من قصها ذكرون نعين حاتياتنا ريها وذكرنا وقويتها وهذا عنصها مرد وقويتها وهذا عنصها مرد وقويتها وهذا عنصها مرد نزل هذا المحل هو من عمي ومن أمين ما رمزيو وسالو ولديكان باباسات ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን በበዓላ ሰማይ ይስማ ምድሩን ጽጥ በል መሰረታት ዘውን ይደንግጡ እግዚአብሔር ተወልደ
مهانزو Amin.
ደቀ መዛሙርቱ ቅዱሳን ደቀ መዛሙርቱ ንፃና ወዳቱ ነዚ ጽዋዕ እዚ ምእንታኦም ንመጃብ ብዙሓት ዝበዝሕ ደመ ኢሉ ሃቦ ካብ ሓደ እምኒ ማያን ትእዘዝ ዘይምኑ ጽሙዕ ሓሞትን ቅርብን ዝተዓወዛ ዘይዎ ዘይመውት ሞተን ሞት ብዝዕሮ ሞተ ከም ትበሃል ጌታና ቦታት ዝተስፈሙ ሙታት ከተምፅኦም ሞተ
سام قدامي تغينا ترك أرجان كل نقول له تدرس بتقول الدونا من الصالحان تمحرالك نساء كابكو برعم كتبلز كل خبراء مزازناني مغرد زازنا تاي سناتنا يمرونا تاي نقصات باي نقصائلاتهم بعد عبيدي باي غبر موبان انت بارس مقصد سماعت ورسن زفكر واتفكر نسكر واتحلونا زد اليوغام وقصيركم مقد حكت خيد
حكني سبت عدر نذكر واتريد من تغتبوا من مزاقبتهم تطلعت ملهن بأثر سرقة ملالزة نقول زبلت نسوي فلتات نقول زمرمر نسمة قداغنا نسوني ايكو فتاوي نزرائيل قدسنا وبدحر زام مدر درائت قدسم وانت ملالزة نون غزار سابيت حانس شوات عينو داغمت سبت عرد عب غزار سا ناي غزار سا ويني افغانا سلالت ماداونا سنار تاقل قلتابنا ويسبقت بلتازي قلنا وايلك اسمنا بلت لا أخذنا طمع امروز قدلهم كاحبس داي بلعويني مستيدون قرنا حديكم به ونورنا بلا سوعات طباب زبالة جناب طبعات زقاوس تبجونا بمساس دمس شايطنا زلالم على المنقص زحرينا مرحننا يوم
ሊቃነ ጳጳሳት እና ኤጲስቆጶሳት ቀሳውስት ዲያቆናት አናጉንስ መዘምራን ደናግል መነኮታረራን ተዋርን ዘይብለን ሰቅተማት ሰቡትን አንድ ስም አርገቱን ህፃናትን አብዛ ቅዱስ ቤተክርስቲያን ቆም ዘሎ ሁሉም ህዝብ ካዘክ በእምነት ክርስቶስ አጽናዓዮ አብ ጸሎትኩም ዘኩርናን ዝበሉና ሁሎም ድማ አብ እምነት ክርስቶስ አጽናዓዮ ኦ ጎይታ አቡነ ሃይማኖት ዘኔም ዝሞቱ ነፍስ አቦታት አዋጥና ነፍስ አመቱ ምልዕተ ጸጋ ነፍስ አምሳ አብርሃም ይስሐቅን ያዕቆብን አንብብ ንዓና እውን ካብ ኩሉ በደል መርገም ካብ ክሕደትን ካብ ሓስያም ሓደም ምውጋዝን ኣድሕነና ብክሕደትን ብርክሰትን ምስ ክዓት ለወጣ ሃይማኖት ምስ ኣረማ ካብ ምፅባር ኣድሕነና ኦ ጎይታ ጥበብን ሓይልን ልብን ምስተዋህልን ኣእምሮን ሃበና ወቅሳዕ ዝፋታትና ኩሉ ክርስቲያን ካብ ሕጂ ክሳብ ዘላለም ፈፂምና ክንርዕ ግበረና ኦ ጎይታ በኣድጋን ድሌትካን ኩሉ ንፍት ሃበና ስናው ምስ ኩሎም ቅዱሳን ስማይታት መፅሓፈ ሂወት ፀሓፈልና ጎይታና ብኢየሱስ ክርስቶስን ምስ ወዱ መንፈስ ቅዱስን ምስጋና ስልጣን ዘለቃሎም ቅዱሳን ዘለዓለም ዓለም ምስለ ኩል Oh
ሰላም ሁላችሁም ይሁን።
كنا كل زمان ما نزل وزنزينا ونقرأ ونحن نجمع ذلك በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ዳግማዩ ነዚህ ክቡር አቦ ኤጲስቆጶስ ኤጲፋንዮስ በዛዕን ከዚ ከም ዝበለ ዓሹ ተዛረቡ መጽሓፍቲ ሓሶት ይዛረቡ እዮም ኢሎም ካብ ክሕደቶም ኣይተመልሱን ክርስቶስ ከመይ ኢሉ በኽሪ ሙታን ተባህለ እነሆ ቅድም ንወዲ እታ ኣብ ናይን ዝነበረት ደኻ መበለት ድሓር ድማ ነቲ ካብ ዝመውት ራብዕቲ ዝገበረ አልዓዛር አተንሰ ኤልያስ ሓደ ሙት አተንሰ ወዲ መዝሙሩ ኤልሳ ከዓ ክልተ ሙታን አተንሰ ነቲ ሓደ ከይተቐብረ ነቲ ሓደ ድማ ምስ ተቐብረ ስጋው አተንሰ እዞም ሙታት እንተተንሱ እኳ ድሓር ግና ሞቱ ሕጂ ንሳቶም ነቲ ድሓር ሓደ ኮይኖም ዝትንስእዎ ትንሣኤ ዘጉባኤ ተስፋ ይገብሩ ኣለዉ ጎይታና ኢየሱስ ክርስቶስ ግና በኹሪ ሙታን እዩ ድሕሪ ሕጂ ሞት ዘይብሉ ትንሣኤ ኣቐዲሙ ዘተንሰ ንሱ እዩ ዳግማይ ሞት ኣይረኽቦን እዩ ተባሂሉ ከም ተጻሕፈ ከመይ ንሱ ናትና መከራ ተቐቢሉ እዩ እሞ ኣብ መስቀል እውን ሓንሳብ ብፍቓዱ ሞይቱ እዩ እዚ ቃል ሰብ ኮይኑ ክሳዕ ሞት ዝበፅሐ ሞት ንኽጠፍእ እዩ ብባህሪኡ ሕማም ዘይብሉ ስጋ ሓመመ ብመለኮቱ ዘይሓምም ከሎ ሕማም ገንዘቡ ከም ዝኾነ ተነግረሉ ሞት እውን ገንዘቡ ከም ዝኾነ ተነግረሉ ንሱ ግና ህይወት እዩ ንሱ እቲ ህይወት እውን ፈፂሙ ኣይመውትን እዩ ንኸድሕነና ፈትዩ ሰብ ምስኮነ ንሞት ገንዘቡ ገበረ ዳ እምበር ካብ ወገንና ዘርእና ሰብ ስለ ዝኾነ እውን ድሕነት ተገብረትልና ተስፋና እውን ኣብ እግዚኣብሔር ዳ እምበር ኣብ ዕሩቕ ብእሲ ኣይኮነን ምክንያቱ ዘይበይኑ እግዚኣብሔር ካብ ካልእ ዝኣምን ርጉም እዩ ዝብል ጽሑፍ ኣሎ ንኸምኡ ዝበለ ሰብ ዝኣምን ኩሉ ከም ዝደረቐ ዕንጨይቲ ይኸውን ጎይታና ኢየሱስ ክርስቶስ ከምቶም ኩሎም ኣቐዲምና ዝዘከርናዮም ሰባት ዕሩቕ ብእሲ ከም ዘይኮነ እንሆ ተረዳዕና ተገለጸልና ጎይታና ኢየሱስ ክርስቶስ ሰብ ዝኾነ እግዚአብሔር ቃል ከም ዝኾነ ንሕና ብዘይጥርጥር ንኽንኣምን ንኩሉ ሰብ ተፈልጠ ሓሶት ሰብ ዝኾነ ኣይኮነን ብሓቂ ሰብ ኮነ ዳ እምበር ተስእሎተ መልክዕ ዝተፈጸመሉ ሰብ ምስ ተረኽበ ብድሕሪ እዚ መለኮት ዝዓደሮ ኣይኮነን ተስፋ ድሕነትና ብዕሩቕ ብእሲ ዝተገብረ ኣይኮነን ካብ ኣዳም ጀሚሩ ክሳብ 5500 ዘመን ዝፍጸም ሰብ ከድሕነና ኣይከኣለን ሰብ ዝኾነ እግዚኣብሔር ቃል ደኣ ኣድሓነና እምበር እምነትና ኣብ ዕሩቕ ብእሲ ኮይኑ ርጉማት ምእንቲ ከይንኸውን እምነትናስ በቲ ዘይሓልፍ እግዚኣብሔር ደኣ ይኹን ኩሉ እቲ ካብ ሰብ ወገን ዝሽየም ሰብ ምእንቲ ሰብ ሊቀ ካህናት ይሽየም ከም ዝተጻሕፈ ስለዚ ተዋህደ ኣምላኽ ብምዃኑ ድሕነት ንኽህበና ሰብ ብምዃኑ ድማ ምእንታና ከም ኩሉ ሰብ ንኽሞተልና እግዚኣብሔር ቃል ሰብ ኮነ ብሕማሙ ንሕማም ኣጥፈ ብሞቱ ንሞት ኣጥፈ ሕማም ንመለኮት ተነግረሉ ከመይ ፍቓድ እቲ ዘይሓምም እግዚኣብሔር ቃል ሓሚሙ ሞይቱ ንኸድሕን ስለ ዝኾነ ነቲ ደም ዝተነጥጎ ክዳን ዝንፀግ እሞ ደም ዝተኸድነ ሰብ መፀ ከም ዝበሃል ግና ኣካል ናይቲ ዝተኸድኖ ሰብ ደም ከም ዘይረኸቦ ከምኡ ድማ ጎይታና ኢየሱስ ክርስቶስ በትፍጹም ሰብ ዝኾነሉ ስጋ ከምዚ ሓመመ ካብ ሰማይ መጺኡ ሰብ ምስኮነ ነቲ ዘይሓምም እግዚኣብሔር ቃል ሕማም ገንዘቡ ከም ዝኾነ ተነግረሉ ከምቲ ሐዋርያ ጴጥሮስ ብመለኮቱ ህያው ክኸውን ከሎ ብስጋ ከም ዝሓመመ ዝተዛረበ ከምኡ ድማ ክርስቶስ ምንታን ኣብ ስጋ መከራ ከም ዝተቐበለ ንስኻትኩም እውን ንዑ ምሰሉ በለ ከምቲ ኣብ ልዕሊ ክዳን ዝተነፀኸድኖ ሰብ ብመለኮት ፈጺሙ ሕማም ዘይብሉ ክንሱ በቲ ብባህሪኡ ዝተዋህዶ ንሕማም ስጋ ገንዘብ ገበረ ድሕነት ዓለም በቲ ጎይታ ዝተዋህዶ ስጋ እምበር ብዕሩቕ ብእሲ ምእንቲ ከይከውን መለኮት ሕማም ክንገረሉ ፈተወ ድሕነት ዓለም ብዘይሓምም መለኮት ንክኸውን ብስጋ መፀ ሕማም ተነግረሉ
መለኮት ዝሓምም ዝደክም ኣይኮነን ሕማም ስጋ ተነግረሉ ካ እምበር እዚ ኸዓ እንተ ዝፈልጥዎስ ነቲ በዓል ቤት ክብሪ ንዕኡ ኣይምሰቐልዎን ነይሮም ዝተባሃለ ንኽፍፀም እዩ እምበኣር እቲ ዝተሰቕለ ንሱ እቲ ናይ ክብሪ በዓል ቤት እዩ ንሕና እውን ነቲ ዝተሰቕለን ናብ መቓብር ዝወረደን ኣብ ሳልሳይ መዓልቲ እውን ኣብ መቓብር ፀንሰን ኣብ ሰማይ ዝዓረገን ኢና እንሰግድ ናይ እግዚኣብሔር ናይ ፍልጠቱን ጥበቡን ምልኣት ስብሓትን ክንደይ ይረክቕ ኣብ መልእኽቲ ሃዋርያ ጳውሎስ ከም ዝተፃሕፈ በዚ ዓንቀጽ ዝተነግረን ምምሃር ሰብ ካብቲ ዓሚቕ ሰፊሕ ባሕሪ ቁሩብ ማይ ከም ዝሰቲ ንሕና እውን ካብቲ ረቂቕ ፍልጠት እግዚኣብሔር ቃል ቁሩብ ንዛረብ ነቲ ብስራሕ ዘርኣየና ኣርያው ብፍቓድ እግዚኣብሔር ኣብ ብለውሃት እግዚአብሔር ወልድ بفقري እግዚአብሔር መንፈስ ቅዱስ እንረኽቦ ዘይምርመር ክብሪ ንፍለጥ ንዘለዓለም ዓለም አሜን። ደጊሞን እዚ ናይ ቆጵሮስ ኤጲስቆጶስ አቦ ቅዱስ ኤጲፋኖስ ከም ዝበለ ጥበብ እዩ አምላኽ እዩ ፈጣሪ አማኑኤል መለኮቱ ዘይሓምም እዩ ግና እቶም ብሞት ዝተተሓዙ ብሕማሙ ከም ዝድሕኑ ፈሊጡ ሃዋርያ ኮነ ነቢ ኣይለኣኸን ንመለኮቱ ሕማም ከይረኸቦ ንሱ እግዚአብሔር ሕማም ዝሰማምዖ ስጋ ተዋሂዱ ብሓቂ ሓመመዳ ክብርን ምስጋናን ይብፃሓዮም ዘለዓለም ዓለም አሜን። ክርስቲያን ለይቤሉ
በሰላም ኢየሱስ ክርስቶስ ስሙ ወዘምሩ ይቀደስ እግዚኦ Oh,
እግዚአብሔር አምላክነ አቡነ ስብሐት እግዚአብሔር ነግራው የኩሉ ዘትጋባረ ለስሙ ኢየሱስ ክርስቶስ ማይመና ወይ ታቆተ አዘና ዘና ወያራ ሳህሎ ስመማሪ እግዚአብሔር አምላክ አቡነ ዘበሰማያት ንድጋን ወኦ ጎይታና ኩሉ አምላክ ወኦ ጎይታና ኩሉ ንጉሥ ወኦ ጎይታና ኩሉ ዘዓስጋ ወኦ ጎይታና ኩሉ መላክ ወኦ ጎይታና ኩሉ ወኦ ጎይታና ኩሉ ብራዴ ወኦ ጎይታና ኩሉ ማወይ ወኦ ጎይታና ኩሉ መጋቢ ወኦ ጎይታና ኩሉ ዘሳይ ስጋ ወደኻ ምስጋና ዓደም ዝገበርካ ድንቁ ምስ ደምና ምስ ሓወስካ ምዃን ዓኻ ምምራብ ልብና ሰናይ ምልኾትካ ብሕሊናና ሕድር ንሕና ስጋውያን ኢና ሙዕግዝ ጋር ንሓስብን ስራሕ ስጋውን ንሰርሕ መንገዲ ስጋውን ኢና ንነብር ንስኻ ዳ መንፈሳዊ ስራሕ ማርና መንፈሳዊ ሕግውና ልብመና ንስኻ ንዓና መንገዲ መንፈስ ምርዓና ንዓና ሓጣን ተማሃርካና ሸይኻ ማሕሪ ትባል ንፃድቃን ስምጓዶም ኢኻ ትምሕሮም ከም ፅድቆምን ትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትካ ቐልጢፉ ይምፃና ናባኻ ንጠርሕ ናባኻ ንህዊ ናባኻ ንምህለል ኣሎና ለዓለመ ዓለም وصلنا مهللنا وداسينا نسحنا عشرنا حدنتنا فقرنا تقبلوا بسماي قال محروت ما يجعلوا إلى آخرنا بهاي ما نتنا أرتبس وعد يزن عنا دورنا دبر إبراهيم قدس الله سي بحسب وحسر لنا نقول لها نابقض لهم بتاكبنا ما يجعلوا الحس بلو ما كسر يقهات يوم بسرات يسمعنا قدس مريم ولادي تأملا بشلانات هو حسن نمس قرونا تتحرقنا تولد الزانا تعبيرنا كم تعلم نعرف حوالنا بطرنا ديهم لهم هزوت كريستيان سواتي ارتراء نفسا أموت من تتقام هاجره وات من قصة سماء وارسلنا أبو نزل السماء النور كل سماء تنبرقنا
عندنا في الانجليزي جاوت انجليزي عندنا يسوع زمان كنون السخيفة نستستعرف فيه نفر صغور نرغيه وهم نتكلم جاي شغيه وبسيطي لسلكي عميانا تسرينا نفور يسوع
መንፈስ ቅዱስ አሐዱ አምላክ በክርስቶስ ክርስቲያን በወልዱ ልተሰመኹም አቦታት ካህናት አይንተ እግዚአብሔር ሐዋርያት ዲያቆናት ላቃነ ምስጢር አቦታት አዴታት ወንድያት ሕፃናት ከመይ ሓዲርኩም ከመይ ቀኒኹም ከመይ ኣለኹም አሜን። ስሙ ልዑል እግዚአብሔር አምላክና ዝኸበረን ዝተመስገነን ይኹን። በዓል ከም ፈቃድ እግዚአብሔር ሎሙን ሰለስተ መዛሙርት ሒዝና ቀሪብና ኣለና ንምዝማት በአብ በወልድ መንፈስ ቅዱስ ያዲን ሀብድስ መሪያ አመራርነት ናይ ኩሎም ቅዱሳን ሰማዕታት ጻድቃን አመራርነትን ተረዳእነትን አሜንና Yeah.
تسمعنا هذا الجاهر ولا يتنقل ونسأل كل تأخذ السباس من الجاهر أملاكنا وترى كل زي كل ساعة آمين. سلام أزمرو شو الجاهر أملاكنا زخبر نستمسكن نكون نحواتنا ندكنا دما زماري ملاك يسمعنا زماري ملاك يسمعنا زماري ملاك يسمعنا بسمع وهو وانبس قدوس أحد أملاك آمين بكريستوس كريستيان بول ولد سماهم صدراك زيادة مفكر تقدسان كم يكنيهم كم يكنيهم كم يكلهم سنة كل اللوارث وانا زيادة أملاكنا خبزنا فعلنا وزنا فعلنا خبر نستمسكنا يكون زيادة أملاكنا بتناتو سناي فقاد كم تناهنا دخام ديكونا بتناتو سناي فقاد أبزي بوتازي أبز ساعتزي أبز قدس وخنا بوتا أخاقبنا اللهم شمو زخبر نستمسكنا يكون بار لما عنتي ما هارو تمرتي بحصر زبالة مالتيو مجمريا أبز أوان زنقرلنا تمرتي ويدما أبزنا زمن لدت زمهارلنا ويدما زنقرلنا تمرتي الله سدما قد مرحنا يسوع كرسوس كابزول لدات حيزو سقعود 30 عامت زغون جزء أبزنا برأوان أما صحاب قدوس صحاب نجار يسبقلنا ويدما دمهارلنا في كريستيانا كاب سقع أمور بع زعتو زلوا جزء مالك سلازي لما أنتون أمون قط أمور بعان أمون قولدتن ويدما أمون قط أمكتن أمون قط أمور بعان سلازلنا تتمرتون ثم تصلي زغون أو إنجيل لوكاس لما أنت استنبلنا مرافق كبته فقدي 4 حدني مسوات عايزنا دما نادينا قدسن المريم عرفتا معاشي نيرو إسران حدن الري عرفتا نادينا قدسن المريم مالت إسران حدن الري سلازي بزعبا عرفتا نايت ماستر إيو ينان بلو بيزو قد محيجي قريتنا يا خمس نبرنا أستر إيو مالت انتهي مالتي انتهينا مستي نادينا قدسن المريم عرفتي زتححاز يكونن انتاي داي مست زمن مست غيزي زلنا يمرتنا عمتاوي غيزي زلو حجي ابز حجي اوان انتاي زبحال استر ايو زبحال استر ايو زبحال بزع بخلته مغنياتو
مجمريا أب زمن زنتا يلنا أب زجزي زنا كفل عمت مالته لدات طمقة النبعلينا ميزو باللدات اتي بنبيات زيد زي شبت زبال زنبر እግዚአብሔር አምላክ ወይ ታምራናን ኢየሱስ ክርስቶስ ካብ ቅድስ ድንግል ማርያም ዝተወልደ እንታይ ኮይኑ ወደ 1 ዓመት ወደ 2 ዓመት ወደ 12 ዓመት ወደ 30 ዓመት እንዳተባለ ዘመን ዝቁጠረሉ አምላክ ተነሱ ካብ ቅድስ ድንግል ማርያም ዝተወለደ ዘመን ዝቁጠረሉ ስለዝተሆነ ተጋሃደ ተራእየ ማለት ተራእየ አስተራእየ ማለት ተራእየ ወይ ድማ ተጋሃደ ማለት ቅድሚው ዘመን እዚ ዘይነበረ ወይታምራናን ኢየሱስ ክርስቶስ ግና ካብ ቅድስ ድንግል ማርያም ምስተወለደ ተጋሃደ ካልአይ ድማ ተጋሃዲ ወይ ድማ አስተርእዮ ዝበሃል ነገር ካልአይ እንታይ አለና ጥምቀት ማለት እዩ ኣብ ጥምቀት ጊዜ አብን ወልድን መንፈስ ቅዱስን ወይታምራናን ኢየሱስ ክርስቶስ አማ ዮርዳኖስ ረጊጹ ሆሎ አብ ላዕሊ መንፈስ ቅዱስ ድማ በፍሉይ አካሉ በአምሳል ርግቢ ኣብ ርእሲ ወይታምራናን ኢየሱስ ክርስቶስ ከዓልብ ኮሎ ተራእዩ ማለት ነው ስለዚህ ናይ ቅድስት ሥላሴ ነገር بسلستناتهم زتقلصلو بقاعد زتقلصلو معاسي انتهينا ኣብ ጊዜ ጥምቀት ማለት بقاعد زترايلو ويدما زتقلصلو بخومي دما أسترئيو زبال بس خلت مغنيات أسترئيو زبال إذا زمن زلنا ويدما زخفل عامة زلنا وخابدت حزنا سقع عمر بعزاتو انتهي زبال مالتي انتهي لكم أسترئيو زبال سلز خلت مغنيات مالتي ስለዚህ ናይ ጎይታ መድኃኒትና ኢየሱስ ክርስቶስ እቲ ኣብ ቅዱስ ቤተ ክርስቲያንና ሓሙሽተ ኣእማደ ምስጢር ኣለና ሚዞ እቲ ቀዳማይ ምስጢር እንታይ ምስጢረ ሥላሴ ይበሃል ሚዞ እቲ ካልኣይ እንታይ ምስጢረ ስጋዌ እዚ ክልተ ምስጢር እዚ ዝተጋሃደሉ መዓሲ እንተይልና ኣብዛ ክፍለ ዓመት እዚኣ ማለት ብልደትን ብጥምቀቱን ማለት እቲ ምስጢረ ሥላሴ እንብሎ ብጥምቀቱ ኣብን ወልድ መንፈስ ቅዱስን ብፍሉይ ኣካሎም ማለት أيودان قدم تايلو يمدحسون يرب እግዚአብሔር ሓደ ገጽዩ ኣብ ቅዳሴ ወንተ ተጠቂሱ غمزلو ቅዳሴ ማርያም ወን ታይብል አንሕና ስኒ ትምህርቲ ናይቶም አረማውያን ከምኡ ድማ ናይ አይሁዳውያን ንጽየፍ ኢሎም ቅዱስ አቦና ጽሐፎ እንታይን ኢሎም አይሁዳውያን እንታይሎም ይምዛምኑ ሓደ ገጽ ሓደ አካል እግዚአብሔር ኢሎም ይምዛምኑ ግን ቅዱስ ሥላሴ ሰለስተ አካል ሰለስተ ገጽ ሙሃኖ ኣብ ጊዜ ጥምቀት ከም ዝተጋሃደልና በዚ ድማ አስተርእዮ ይባሃል ማለት አስተርእዮ ዝብል ስም ዝሓዘና ዲና ቅድስት ድንግል ማርያም በዚ ምኽንያት እዚ ምዃኑ ኩላና እንፈልጠለና እምበር ናይ ዲና ቅድስት ድንግል ማርያም ዕለት 21 ጥር እንታይ ኢልና ዕረፍታ እዩ ሰዓረፈትሉ ጓል 64 ዓመት ኮይና ዲና ቅድስት ድንግል ማርያም ካብዚ ምድሪ እዚ ብስጋኣ ዝተፈለየትሉ موت زتعامتلو ጊዜ ስለዚህ ኣብ ቅዱስ ቤተ ክርስቲያንና ብኽብሪ እዩ ዝበዓል እዚ 21 ጥር ማለት እዩ ናይ ዲና ቅድስት ድንግል ማርያም ጥራሕ ዘይኮነ ናይ ኩሎም ቅዱሳን እንታይ ናቶም እንታይና ነብዕል እንታይልና ናቶም ካብዚ ምድሪ ዝተፈለዩሉ ብስጉኦም ዝተፈለዩሉ በዓሊና ነብዕል ንምንታይ ከምኡ ኮይኑ እንታይልና ሓደ ሰብ ቅዱስ ክበሃል እንተኮይኑ ስጋዕታ ናይ መጨረሻ ህይወቱ እንታይ ክኾን ኣሎ ማለት እዩ بقدسنا خنبرالو እግዚአብሔር ድማ መስኪሩ ካብዛ ዓለም እዚ ክዕርፎ ክኽእላሎ ማለት ምትእማን እንታይ ንብሎ ማለት ቅዱስ ኢልና ንሰሚዑ ቅዱስ ኢልና እግዚአብሔር አምላክ ቅዱስ በልዎ መስበለና ሓደ ሰብ ተመልስና ንሕና ድማ እንታይ ንብል ማለት ቅዱስ ኢልና ንጽውዖ ማለት ናውና አረጋዊ ሕጂ ቅዱስ ክንብሎ ከለና ወይ ድማ ንኻልኦት ቅዱሳን እግዚአብሔር ቅዱሳን ክንብሎ ከለና እግዚአብሔር አምላክ ቅዱሳን የሚል ኣብ ምድሪ ከለዎ ግና ቅድስና ንሕና ንዕድልና አይነ ዕድልና ስጋዕ መጨረሻ ህይወቱ ሓደ ሰብ ክጸንሕ ኣለዎ ብቅድስና ማለት በራ መገዲ ዝተረፉ ብዙሓት ቅዱሳን ዝበሃሉ ዝነበሩ ወይ ድማ መገዲ እግዚአብሔር ዝሓዙ ዝነበሩ ንኣብነት ከም በዓል ዴማስ ናይ ሐዋርያ ቅዱስ ጳውሎስ ኣገልጋሊ ነይሩ ሕሰብዎ እቲ ዕንቁ ዝተባሃለ ንቤተ ክርስቲያን ብርሃና ኢሉ ዝተሰመየ ሐዋርያ ቅዱስ ጳውሎስ مسؤ خوين زغلغل زنبره مسؤ خوين زلاخ زنبره ديماس بقدسنا زغع زنبره ام مقد قدسنا حيزو زنبره مقام حواري قدس باولوس زنبره سب ام مچرشا تايلو اب تسلونقي مسكده اتي نايتا ختما صباقه سيبو مالتي باهيلو
باهيلو نهارا قدس باولوس قديفو ما بعلم كيلو سلازي ديماس قدس نبلو لنا حجي أي نبلو لنا عالم سلازي وحطاتو أب عالم سلازي ترفه مغانا قدس الناس الذي تمارسه قدس أي نبلو لنا قالوا تنا ابنة نقص سولومون ناي نقص داويد ودو نقص سولومون نيرو ميزا مجمرا نقص سولومون حجي بقدس الناس ينبرنا نيرو تتحتنا وزقرمي نيرو أود 14 عامات كله نسنة نابو كقبل مسمته نجزي راملاك انتايلو انتايلو حديث وجزي راملاك انتاي خاطر دليل مسحته أنا سني نزي قصر زي ولو حزبي نحزب إسرائيل زم حاضرولو طببها بن خال عيدلني حابتريو خالدي عيدلني لستزارب ود 14 عامات كله ينو سليمان مالك زي راملاك دما خمت زدليه يبو نيرو مجمره مسحابو غنا እንዳኸደ خير كله بتعيد تواتيرو بتحابت زلو بتحايل زلو من كما يكبل مجمره نبي الجسيو سليمان نبي الجسيو نام مملخ طاقوت الجسيو بخومينا دما ابيت كريستياننا قدوس سليمان يلنا عين زاربنا قدسنا ስለዚህ ሁሉ ማለት ነው نتوم قالوا قدسان እግዚአብሔር ግና ቅዱሳን እንዳበልና ንጽውዕ ምስጋዕት መጨረሻ ላይ ጸንሐ ቅድስና ወሃብ ዲ أي وهابني سلزي لما كلهم قدسان እግዚአብሔር ጊዜ ዕረፍቶም زيادة እንታይ ንገብሮ ማለት እዩ زيادة النبعلو ማለት ካብ ዝኾነ እናቶም ሰባት ስለ ዝኾኑ ድኹማት ስለ ዝኾኑ ኣብ መገዲ ክጋገዩ ስለ ዝኾኑ ዝኾነ ሰብ ክጋገይ ስለ ዝኽእል ኣቐዲምካ ቅድስና ክትቦይ ትኽእል ኢኻ ኣነ ኣብዚ ኣለኹሎም መዓንቲ ፅባሕ መወዳእታይ እግዚኣብሔር ዝፈልጣ እምበር ኣነ ሕጂ በቃ ኣነ መወዳእታይ ካብ ቤተ ክርስቲያን ኣይልግስን የለ ብሓይለይ ክፀንሕ ይኽእል ድብዚ هيكلني عامي يقول لي دخومي مالتي فطوري كما يدما كل سب فطور سلا زغنا تقدسنا بعد خلبس هيكلني مالتي تقدسنا زلبسو زياده املاك سلازنا دينا قدسن دمارام دما او غزي عرفتا زياده النبعلو دما بخوم مغانو كنفلت يغبانا قدسان زياده دما كله نالبات توم زي عرفو كم بعل ابونا ارغاوي هينوك الياس زامسولو دما زستصورلو كاب زعلم زي زستصورلو مع انتينا نبعد 14 تقمتي لا نايمنا ارغاو بعد كنبعد كلنا انتاي او نارغاو زعرفو دي عارفون او نارغاو يعرفون بهيوت الله مالك بهيوت الله ስለዚህ ተሰዊሮ ሚና ንብልምበር ተሰዊሮ ሚና ልክ ከም ኤልያስ ከም ኖ ዛመሰሉ ቅዱሳን አቦታት አቀዲሞም ተሰወሩ ከማቶም እንታይ ኮይነም ማለት ነው ተሰዊሮ ሚና እንብልምበር አምናርጋው አሪፎም አይንብልና ብዙኾነ አካል አረስተ ኸይናቱ ያዲና ቅዱስ ድንግል ማርያም ትማል ዕረፍታ ነይሩ ማለት ለማ አንቲ ወንጌል ዝተነበልና ድማ ወንጌል ሉቃስ ምዕራፍ 2 እዩ ካብ ፍቅዲ 41 ዘሎ እዩ ጎይታ መድሓኒና ኢየሱስ ክርስቶስ ወደ 12 ዓመት ምስ ኮነ መጀመርያ እንታይ ዝብል እቲ ትምህርቲ ብዛዕባ እንታይ እንተልና ጎይታ መድሓኒና ኢየሱስ ክርስቶስ ወደ 12 ዓመት ኮሎ ካብ ናብ ኢየሩሳሌም ወለዱ ሒዞሞ ካብ ናዝሬት ናብ ኢየሩሳሌም ወለዱ ሒዞሞ ከም ዝነገዱ ኩሉ ትሕጊ ዝበሃል ነገር እንዳፈጸሙ ይኸዱ ከም ዝነበሩ ቶም ወለዱ እዩ ዝትርከልና ታሪክ ናብ ኢየሩሳሌም ክነግዱ ከም ዝኸዱ እቲ ዘገርም ነገር እግዚአብሔር አምላክ ጎይታ መድሓኒና ኢየሱስ ክርስቶስ እቲ ሕጊ ዝነበረ ኣብ ኣይሁድ ዝነበረ ሕጊ ኩሉ እንዳፈጸመ شرع ሕጊ ባዕሉ ስለ ዝኾነ ኣብዚ ክንዳናገር deyብልና እቲ 10 ትእዛዛት ዘውፀመኒ እቲ ወደ 12 ዓመት ተባሂሉ ዘሎ ጎይታ መድሓኒና ኢየሱስ ክርስቶስ በዓል እዩ ካል ኣምላኽ የብልናን ምዘ ኣምላኽ ሓደ እግዚአብሔር ኣምላኽ ሓደ እቲ ወደ 12 ዓመት ተባሂሉ ዘሎ በዓሉ ዝሰርዖ ሕጊ ኣቀዲሙ ንነቢያት ነቦታት ዝሃቦም ሕጊ እዩ ማለት ስለዚህ ቆም ስለ ዝኾነ ነቲ ሕጊ ኩሉ እንዳፈጸመ እሱ ጥራሕ ደይኮነ ድማ ቶም ስድራ ቤቱ ብሙሉኡ ማለት እዩ ኣዴና ቅድስት ድንግል ማርያም ምስ ዮሴፍ ምስ ካልኦቱን ደቂ ዮሴፍ ኩሎም ማለት እዩ ቶም ስድራ ቤት ነቲ ሕጊ ኣይሁድ እንዳፈጸሙ እዮም ዝነብሩ ነይሮም ማለት ኣብዚ ብርግፃልና ከመይ ገይሩ ሓደ ቆልዓ ክዓቢ ዘለዎ ንሕና ወለድኸ እንታይ ኢና ክንገብር ዘለና ንሕና ግደ እንታይ ኢና ንገብር ዘለና ካብ ምንታይ ክንመሃር ኣለና ካብ ክንንኽእል ኢና ማለት እዩ ካብ ናይ ጎይታ መድሓኒና ኢየሱስ ክርስቶስ ኣካይዳ ንዓና ኣብነት ክኾነና እሱ ቤት መቅደስ ከይዱ ኣብኡ ከይዱ ክፅሊ ወይ ክቅደስ ኢሉ ኣይኮነን እንታይ ዳ ክቅድስ እዩ ዝኸይድ ኣሕና ግና ክንቅደስ ኢና ንኸይድ ክንባረኽ ኢና ንኸይድ
ስለዚህ ንዓና ኣብነት ክኾነና ግን ከምቲ ኣብ መጽሓፍ ቅዳሴ እንታይ ዝብል ኣሎ ብዘይካ በይና ሓጢኣትኒ ንኩሉ ሰብ ክገብሮ ዘበለ ዝገብሮ ፈጸመ ዝብለና ኣብ መጽሓፍ ቅዳሴና ናይ ማርያም ማለት ቅዳሴ ማርያም ከምኡ ዝብለና ቀፂሉ ድማ እንታይ ይብል ወተምህረ ሕጊ ኣይሁድ ድማ እንታይ ኮነ ማለት እዩ ከም ህፃን ከም ሓደ ቆልዓ ኮይኑ እንታይ ኮነ ተማሃረ ይዝብለና ስለዚ ኣብዚ እንታይ ይብል ከም ብበልኩም ግዜ ክንወስድ ንእሽተይ እቶም ወለዱ ንበዓል ፋሲካ ዓመት ናብ ኢየሩሳሌም ይኸዱ ነበሩ ከምቲ ሕጊ እንታይ ገብሩ ነይሮም እቶም ወለዱ መጀመርያ ማለት እቶም ወለዱ እንታይ ገብሩ ነይሩ ይልና ኣሎ ንሰምዕና ኣለና ዶ ወለዱ እንታይ ገብሩ ነይሮም ብለና ኣሎ ዓመት ከምቲ ሕጊ እግዚአብሔር ዝኣዘዞ ዓመት ናብ ይኸዱ ነይሮም ናብ ኢየሩሳሌም ይኸዱ ነይሮም ኢየሱስ ወዲ 12 ዓመት ምስ ኮነ ከምቲ ልማዶም በዓል ከኽብሩን ኢየሩሳሌም ደየቡ ነተን በዓላት ሓሊፎም ክምለሱ ከለዉ ኢየሱስ ህፃን ኣብ ኢየሩሳሌም ተረፈ ወለዱ ግን ኣይፈለጡን ምስ መካይድ ዶም ዘሎ መሲልዎም መገዲ ሓደ መዓልቲ ተጓዓዙ ኣብ ኣዝማዶምን ኣብ ዝፈልጥዎም ከዓ ደለይዎ ሰኣንዎ ከዓ እናደለይዎ ናብ ኢየሩሳሌም ተመርሱ ኣብ ሳልሳይ መዓልቲ ድማ ቤት መቅደስ ኣብ ማእኸል መምህራን ተቐሚጡ ክሰምዖምን ክሓቶምን ከሎ ረኸቡ እቶም ሰምዕዎ ዘበሉ ድማ በቲ ምስትውዓልን ምላሹን እንታይ ኮኑ ተገረሙ ምስ ረኣይዎ ድማ ገረሞም ኣድዩ ከዓ በልወደይ ስለምንታይ ደኣ ከም ዝገበርካና እንሆ ኣነን ኣቦኻን ተሸጊርና ክንደልየካ ቀኒና በለቶ ንሱ ንምንታይ እሞ ትደልዩኒ ኣብቲ ናይ ኣቦይ ቤት ክህሉ ከም ዝግባእ እንዶ ኣይትፈልጡን ኢኹም በሎም ይብለና ስለተቃላቱ ሽም እግዚኣብሔር ኣምላኽና ዝኸበረን ዝተመስገነን ይኹን ስለዚ ጎይታ መድሓኒትና ኢየሱስ ክርስቶስ ወዲ 12 ዓመት ምስ ኮነ ናበይ ኸይዱ ማለት እዩ ናብ ኢየሩሳሌም ኣብቲ ቤት መቅደስ እንታይ ኮይኑ ተሪፉ ማለት እዩ ድሕሪ ወለዱ ተሪፉ ምስ ተረፈ ኣብኡ እንታይ ዝገብር ነይሩ እቲ ዘገድስ እንታይ እዩ እንታይ ዝገብር ነይሩ እንታይ ኢልና ነቶም ኣብ ትሕቲ መምሃራን ኮይኑ እንታይ ይገብር ነይሩ ይሓቶምን ንምልሰሎምን ነይሩ ማለት እዩ ይሓተትን ንምልስን ነይሩ ስለዚ ኣብ ትሕቲ መምሃራን ኮፍ ኢልካ ክትመሃር ከም ዝግባኣካ ካበይ ትመሃር ማለት እዩ ካብ ናይ ጎይታ መድሓኒትና ኢየሱስ ክርስቶስ ኩሉ እንዳፈለጠ ከሎ ኩሉ ኣብኡ ሁሉ እንዳሃለዎ ከሎ ጎይታ መድሓኒትና ኢየሱስ ክርስቶስ ግን እንታይ ይገብር ነይሩ ማለት እዩ ኣብ ትሕቲ መምሃራን ኮፍ ኢሉ ይመሃር ነይሩ ኣይገርመኩምን ስለዚ ኣንሕና ኣብ ዘመንና ዝመፁ ሰባት ግን እንታይ የብሉና እዮም ኣንሕና ምምሃር ኣይድልየና ንመንፈስ ቅዱስ ባዕሉ ክገልፀልና እዩ ምምሃር ኣይድልየና ንመምህርና ሓደ ኢየሱስ እዩ እንዳበሉ ዝሰብኩ ኣጋጢሞምኩም ዶ ትፈልጡ እቲ ዘገርም ነገር እዚ እዩ ባዕሉ ኸማን እቲ ንዓለም ዝፈጠረ እግዚኣብሔር ኣምላክ ጎይታ መድሓኒትና ኢየሱስ ክርስቶስ ኣብ ትሕቲ መምሃራን ኮፍ ኢሉ ክሓቶምን ክምልሰሎምን እንዳረኣዩ ነዚ ነገር ዝነፂጎም ወይ እዚ ዝኣሞ እንዳበሉ ነቲ ግብሪ ንዓና ንምህሮናን ተግሳፅና ዝተፅሓፈ ነገር ነፂጎም ክኸዱ ከም ዘለዎ በዚ እውን ክንፈልጥ ይግባኣና እዩ ማለት እዩ እግዚኣብሔር ኣምላክ ጎይታ መድሓኒትና ኢየሱስ ክርስቶስ ትሕት ኢሉ ኣብ ትሕቲ ካልኣይ ድማ ኣዴና ቅድስቲ ድንግል ማርያም ንምንታይ ደኣ ከም ዝገበርካና ምስ ፈለቶ እንታይ ኢልዋ ኣብ ቤት ኣቦይ ክህሉ ስኒ ይግባኣኒ ምዃኑ ዶ ይትፈልጡን ኢኹም ስለዚ እዛ ቅድስቲ ቤተክርስትያንና ንዓና እንታይ እያ ማለት ቤት እንታይ ቤት ምንታይ ቤት ኣቦና እያ ጸሎት ክንገብር ከለና እንታይ ኢልና ንብል ኣብ ሰማያት እትነብር ኣቦና ኣቡነ ዘበሰማያት ኢና ንብል ኣብ ሰማያት እትነብር ኣቦና እዛ ቤት እዚኣ እዛ ቤት መቅደስ እዚኣ ናይ መን ቤት እያ ናይ ኣቦና እሱ ድማ እግዚኣብሔር ኣምላኽና እዩ ስለዚ ኣብ ቤት ኩሉ ግዜ ክንደግሞ ዝግባኣና ኩሉ ግዜ ክንብሎ ዝግባኣና እንታይ ኣብ ቤት ኣቦና ክንህሉ ይግባኣና እዩ ግዴታና እዩ እቲ ቃል ናይ ጎይታ መድሓኒትና ኢየሱስ ክርስቶስ ክንገብር ኣለና ማለት እዩ ክንደግም ይግባኣና እዩ ገሊኡ ሰብ ብሰንኪ ስራሕ ድዩ ብካልእ ድዩ ብዝተፈላለየ መገዲ ካብ ቤተክርስትያን ክርሕቕ ትሪኦ ኢኻ እቲ ዘሕዝን ነገር ግን ትእዛዝ እግዚኣብሔር ኩማ ኣይኮነን እግዚኣብሔር ኣምላክ ኣሕና ኣብ ቤት ኣቦና ንክንህሉ ይሓተና እዩ ግዴታና ምዃኑ ድማ ብግብሪ ኣርኢና ብዘረባ ብቃል ጥራሕ ኣይኮነን ባዕሉ ጎይታ መድሓኒትና ኢየሱስ ክርስቶስ ኣብ ቤት መቅደስ ተረኺቡ ኣብ ቤት ኣቦይ ክህሉ ይግባኣኒ እዩ ከምቲ ልክዕ ኣብ
ጥምቀት كله ንቅዱስ ዮሐንስ እንታይ ኢልዎ ኩሉ ትእዛዝ ክንፍጽም ይግባአና እዩ ኢሉም ተዛሪቦ ንምንታይ እሱ ድፍጽም ትእዛዝ ሃልይዋ ኣይኮነን እንታይ ዳይልና ንዓና ኣርኣያ ወይ ድማ ኣብነት ንኾነና እምበር እሱ ኣብ ቤት መቅደስ ኮይኑ ዝረኽቦ የብሉን ብዓብዩ ነቲ ቤት መቅደስ ዝመስረተ ነቲ ቤት መቅደስ ስርዓት ዘቆመ መን እዩ ባዕሉ እግዚአብሔር አምላክ ጎይታ መድኃኒታችን ኢየሱስ ክርስቶስ ካብቲ ቤተ መቅደስ ንርእሱ ዝረኽበሉ ወላ ሓንቲ ነገር የለን ግን ንዓና ኣብነት ንኾነና ኣብ ቤተ እግዚአብሔር ክትኾነለኩም መምሃራን ክትሓትለኩም ክትጥይቁለኩም ንኽብለና ማለት እዩ ስለዚ ቀፂላ ድማ ከምቲ ኩሉ ሻዕ እንመሃሮ ማለት እዩ እዚ ሁሉ ነገር ክገብር ከሎ ዲና ቅድስት ድንግል ማርያም ሁሉ ነገር እንታይ ትገብሮ ነበረት ይብለና ኣብ ልባ ተዋህልሎ ነበረ مساعته وريد نابر إسرائيل نازريت متى يزوجون نبر عديد ما نزول نجار قبل باتوا وهلنا نبرة يزولنا عديد ما تايب لنا له رايو تبى اتخاذ زيار ملأت السجاز بلانا دينا كسم دمارة مزي ماله دايو نتقول نجار نورا ويد ما ندقدر يكون نمتايله قبل با تعاوروا نبرة ويد ما توهلوا نبرة إزاي كان معتهم قارئ زيار أصفينا حضور أينا مالتي يسوع ما أملاك السبب بتبابن بقومات بتسجل عبيه مشرشة بمنتاي بتباب بسكولو بقومات بتسجل عبيه بخدني مالتي بسلسة نجار بنتاي بتباب بقومات بتسجل سلازي إذا سلستي نجار نعناون نحده هزانون قديت هاي اللي مالتي مجمرات أباب استوى انتاي مجمرات أباب تبعي له مسحب فرهات زيابير عملاك تمزل له آمينكا نوع فرح من با اتنا مجمرات أباب انتاي بالكرد الصحب أباب تايبان نخطف السن تاي لبسه تحتنا لبسه يبلنا زيابير عملاك ويتامر حنا يزول نايتم تايبانينا تمارا مرتئينا ساينتيستينا خلينا دبلو ناتم أباب متان خطف السن تحتنا لبسه حجي تحتنا ناكزيابير ويدما فرحات إكزيابير تلي مجمرة أباب فرحات إكزيابير كمستوى على مالته فرحات إكزيابير إلنا تطوعين بلنا قالوا إنه استغنى قد اتمسرت هاو نجر كأخنوت صفتهم زي باللاجر فرحات إكزيابير زنفرح انتقينا كم توانجيل تتقيسوا لنا أنا قد صدقت ترى ليش تهاب تامت شنو قيت هم رحنا نسوس نتايلوا أنا قد صدق أنت دليش أنت خبران لني مسولو تزازات تزازات موسى فتسميلو سدما وسدامو كان سنتي فتسمون دي تاشجر الله يلو حجي عم تايل عتزلو فرات إكزيابير الله السبزي يقولون بتعبي تواتيري لحد الدلو ماله أما جرشا قل إكزيابير عملاك بيتهم رحنا نسوس كرت أنا خلو انتايل نيرو فقر سابن فقر إكزيابير إني هنلهم زين قلتي عندما بمنتاعكم تقريبا انت تبايلو فرات إكزيابير مزهلو كاي نحن حاوها قطعمص أخذ اللغة لها أو إكزيابير رلو إكزيابير كفردنيو إكزيابير دما قطعني الكات حسب تكون كان حاوها قطعمص تخليها سرقة تخل أي تخليها كتحامية تخل أي تخليها فرحات إكزيابير تلقى مانا فرحات إكزيابير تلقى بتحلو جندما إكزيابير عملاك قطعت قبرها تفقرها مفرح غبها كله دما كلا استيو مفرح دبها إكزيابير عملاك كان فقره يزقبها النمبر كن فرحونا يكونن قالوا فرحات زبها النجر مسمى قطعتي استأساسري له والله ورا قدس باولوس فرحات مسمى قطعتي استأساسر جنبه ما يكونن إكزيابير أبو نبلون من تاي أبو يقطعك يمزو يقطعك دل يمننا كذا يبغى كذا أي بحفا كاني حدا بخاله وجن بدقة دمسة بخاله يكون أجرا نابنت وتهدرهم خاله وهم ويدما ولا بيت فرد خير كافراد وغنون تايج قبركا أنت بديل كا تايج قبركا يمننا كاي كيد عسر عام تأثر ولا ولا غض لك ولا دخان قبركا ما من أبوغن ولا أنت خد كان مشرشة ولا خوفون ده لك خلها أي مننا كان ماله سلازي أبونا أن نبلغ بخومي مالتي سلازي إزي أباب كنبول كله بقومات كنبول كلنا لك عشان كل جزء كلها نعبي مالتي
بسقى النعب مالت يقمت أنا مشرشة دما بسقى مالت كل جزء تاعنا سقى مالت بتراجع وهابكاي سخاد يصعر كانوا حدث تبلو دلقة تمني خاطر خوي إذا سقى زقنا እግዚአብሔር ዝህበካው ሁብቱን እግዚአብሔር ዝህበካው ስጋዋላ ጽዒር ካደኺም ካትረኽቦ ዘይትኽእል ግን እግዚአብሔር ብህያብ ዝህበካ ነገር አለ ስለዚህ በዚህ ሰለስተ ነገር እዚ ሓደ ህፃን ከዓብሎ እፀጋ እግዚአብሔር ዝኽረክም ተቆይሉ መጀመሪያ ክንገብሮ ዘለና ናብ ቤተ እግዚአብሔር ከነምጽወለና ምስ አምላኹ ከነላልዮለና እቲ ጸጋ ክረክብ ይኽእል እቲ ጥበብ ክረክብ ይኽእል ናይ ዓለም ጥበብ ጥራሕ እንተሂብናዮ ወይ ድማ ናይ ዓለም ዘሎ ሃብቲ ድዩ ካልእ ንብረት ጥራሕ እንተሰኪብናዮ ነቲ ህፃን ክጠቕሞ ኣይክእልኒ ኣብ ውሽጡ እውን ዓጋበት ክረክብ ኣይክእልኒ ጥበብ እግዚአብሔር ጸጋ እግዚአብሔር ኣብ ዝረኽበሉ ግዜ ግና ሙሉእ ሰብ ይኸውን ብስጋ ብቑመት ምዕባይ ምግጃፍ ምንዋሕ ወይ ድማ ምሕፃር ወይ ዝኾነ ነገር ዘይኮነ ብኩሉ ነገር ሙሉእ ይኸውን ሓደ ህፃን እሞ በዚ ክንመሃር ክንፈልጥ ይግባአልና እዩ ስለዚህ ነዚ ከነስተውዕል እግዚአብሔር አምላክ ጸጉኡ ይደግፈና ንዓይንኩም ሓወኹም ጽኒልኩም ስለሰማዕኹም ድማ ኣብ ትገብሮ ጸሎት ጽኒል ይስማዕኩም ሕጂ ናይ ኣዴና ቅድስት ድንግል ማርያም ወንጌል ከነንብብ ኢና ናይ ኣስተርእዮ ማለት ዝቅዳሴ ዝቀደስናዮ ናይ ትዕለቱ ከም ዝብለኩም ዘለኹ ናይ ኣስተርእዮ ናይ ልደትን ናይ ጥምቀትን ዝምልከት ሞኻ ወዲ 12 ዓመት ጎይታ መድሓኒና ኢየሱስ ክርስቶስ ከደ እንዳበለ ብዛረቦ እዩ ሕጂ ድማ ናይ ዲና ቅድስት ድንግል ማርያም ክፅር ዝበለት ወንጌል ከነንብብ ኢና ወረብ ክንገብር ኢና ማለት እዩ ብዛዕባ ልደት ናይ ዲና ቅድስት ድንግል ማርያም እሞ ንእሽተይ ግዜ ክንወስድ ኢና ስጋዕ መሕመድ ዲያቆናት ስጋዕ ድመፁ ከምቲ ኩሉ ግዜ ዝንገረልና ሕጂ እውን ንቅዱስ ቤተክርስትያንና ዝተወፈየሎሞ እግዚአብሔር ሃበልና ክብረት ሃበልና ብሓቂ ብኣኹም ኩሉ ግዜ ምስ ክብርና
بارك جزء وانجل لوكا ربار الذين ولا حسب العالم ወንጌል ሉቃስ ምዕራፍ 1 ቁጥር 46 ጋር ፍጻሜ ማርያም ድማ ከም ዝበለት ነፍሰይን እግዚአብሔር ተዕብዮ መንፈሰይ ካ በአምላኸይ በትመድሐኒ ባይብሎ ውርደት ባርያውሪ እሞኖ ኣብ ሕጂ ኩሎም ወለዶ ብፅእቲ ኩሉን እዮም እቲ ኩሉ ዝኽእል ዓበይቲ ነገራት ገይሩሎ እሞ ስሙ ቅዱስ እዩ ምሕረቱ እውን ኣብቶም ዝፈርዎን ውሉድ ወለዶ እዩ ብቅልፅሙ ሓይሊ ገበረ ንዕብያት ሓሳባት ልቦም በተነሎም ንሓያላት ካብ ዝፋውንቶም ኣውረዶም ንዝተዋረዱ ካ ልዕል ኣበሎም ጥሙያት በረኸት ኣዝገቦም ንሃብታማት ጋር ጥራይዶም ሰደዶም ከምቲ ንቦታትና ንኣብርሃም እንዘሩን ዝነገሮም ዘለዓለም ምሕረት እናዘከረን እስራኤል ባርያው ተቐበሎ ማርያም ጋር ሰለስተ ወርሒ ዝኣክል ምስእል ተቐሚጣ ብድሕሪኡ ናብ ቤታ ተመልሰ ይቀልል ፈስማያዊ ምድር እንትደቃዕቲ ቃል ሞሪቶም ነቲ ጊዜ
زيد الرايو
إسرائيلاتكم وعاداتكم زكوركم بأمر عبي أمر وزعل بيماركم وزيد مسيح أو كم تسقط قوم كتوم تدوم دمحك وسرعة يسكت زود الجار والدمارع بنقلنا لنا ودقلنا سقات تطلع على معلم زيو محرنا وصلنا ناس زعل بيمارنا وزمسك معك وناهم ما تجسمنا ولا سرقين እግዚአብሔር ያሉ ስለጉልክ እግዚአብሔር ይባርከናል። لهابون عبد سمعها تمدري هبوا ذكرت قدس مريم يورازي أبي بركة تقدسة لو ذهبكم كلهم عبين عزم أقدي أبي بركة هابكم والله أنا مقدس أمل أخي واسي الناس نتوز قولنا بعضنا هم قدس أمل أخي أرمدنا ناقر نفر عليه السلام بحرة توردنا أبونا زوج سميه النبي